ዕዙዝ ሰላምታና ይብጻሕኩም መደባትና ምክታል ዘለኹም ክቡራት ተኸታተልቲ መደብና፣ ከመይ ቀኒኹም? ብወገንና ሎሚ እውን ንዓኹም ይበቕዑ እዮም ዝበልናዮም ትሕዝቶታት ኣዋሂድና እንሆ ኣብ ሰዓትና ኣቕሪብና። ማሕበር ምትሕግጋዝ ኣሃዱ ኮማንዶ ምስ ህዝቢ ዓላን ጋዲንን። ጸረ መጥቃዕቲ ማዕሚደ ካልኣይን ናይ መወዳእታን ክፋል። ዝኸበርኩም ተኸታተልቲ መደብና፣ ሕጂ እምበኣር ብቐጥታ ናብቲ ፈለማ ሰሪዕናዮ ዘለና ትሕዝቶ፣ ማሕበር ምትሕግጋዝ ኣሃዱ ኮማንዶ ኣብ ዓላ ባዚትን ጋዲንን ዘካየዶ ናይ ትረኻን ምዝንጋዕን መደብ ምኽንያት ጌርና፣ ነቲ ኣብ 1984 ኣብ መዕርፎ ነፈርቲ ኣስመራ ዝተፈጸመ በኹሪ ስርሒት ኮማንዶ ከነዘንቱ ኢና። ንምሉእ ትሕዝቱ ሓቢርና ንከታተል። ማሕበር ምትሕግጋዝ ኣሃዱ ኮማንዶ ኣብ ዝሓለፈ ሰሙን ኣብ ዓላ ባዚትን ጋዴንን ናይ ትረኻን ምዝንጋዕን መደባት ኣካይዱ ነይሩ። ኣብቲ ተማሃሮ፣ ህዝብን ሓፋሽ ውድባትን ዝተጸንበርዎ ሰፊሕ መደብ፣ ገድሊ ኤርትራ ዝሓለፎ መስገደላት ዘዘኻኸረ ኣብ ርእሲ ምንባሩ፣ ኣብ መንጎኦም ዝነበረ ናይ ዓመታት ምንፍፋቕ ከውጽኡን ከሐድሱን ኣኽኢልዎም እዩ ክበሃል ይከኣል። ብዘይካዚ፣ እቲ ኣብ ዓላ ተሓንጺጹ ጋህዲ ዝኾነ በኹሪ ስርሒት ኮማንዶ ኣብ መዕርፎ ነፈርቲ ኣስመራ፣ ኣብቲ ኣጋጣሚ ብቕዲ ሑጻ ተሰንዩ ክዝንተወሉ ከሎ፣ ንተማሃሮ ድማ ናይ ስእሊ ምርኢትን ዶኩሜንታሪ ፊልም ናይቲ ኣሃዱን ክዕዘቡ ስለ ዝኸኣሉ፣ ዝበለጸ መረዳእታ ሒዞም ንኽኸዱ ሓጊዝዎም እዩ። እንታ ብርሃነ፣ ኣየ። ዓንዲ ቀኒኻ፣ እወ። እኽሊ ኸሽምት፣ ገሽካ ቀኒኻ፣ ኣየ። ብዛዕባ ኣስመራ፣ ወረደ ኣለካ፣ እወ። እዋኑ ኸውታ፣ ኣየ። ጸልማት ሃዲማ፣ ንጎልጎል ሰንበት። ምስ 07 በለስቶ ኢና ነይርና። ኣብ በለስቶ ክንከውን ከለና እዚኦም ትርእዮም ዘለኻ ሎሚ ሽዑ ሸባባት ኣፍርኦምን ጋምባሊኦምን ሒዞም ጎቦ ጎቦ ዝነጥሩ፣ ከተማ ሓዲሮም ዓላ ዝውዕሉ ዝነበሩ ብጾት እዮም ዘለዉና። ከምኡ ክኸውን ከሎ ኸኣ፣ በቃ ኣስመራ ወጺኦም ይመጹ፣ ኣብ ዓዲ ንጸንሖም። ኣብ ዓዲ ጸኒሕና ኸኣ ከም ሓደ ስድራ ቤት ከኣኒ ብሓደ፣ እንተ ማይ ድዩ፣ እንተ እንጀራ ድዩ፣ እንተ ምሽጥር እዩ፣ ብሓደ ኢና ተጓዒዝና። ምሽጥር ስለ ዝሃለዎም፣ ቅኑዕ ስራሕ ስለ ዝሃለዎም ከኣኒ ናብዚኣ በጺሖም። ትርእዮም ዘለኻ። ኣብ ጎቦ ለይቲ መንጸፍ ዘይብሎም ኣብ ጎቦ እዮም ዝሓድሩ ነይሮም። ቁርሲ ይብሎም፣ ምሳሕ ይብሎም ከኣ ክሳብ መሬት ዝፍለጥ ከኣኒ ክሳብ ሰዓት 11 ፋዱስ ከኣ ኣብ ጎቦ ኮፍ። ንጓለይ ኣይኮነን ንወደይ ኣይኮነን ካይበሉ ነዛ ሃገር እንዳጸዓሩ ለይትን መዓልትን ከኣኒ ኣምጺኦማ ማለት እዩ። ከምኡ ኢና ርኢና። ንሕና ከኣ ኣሕዋትና መጺኦም እንድሕር ኣስመራ ከይዶም ክሳብ ዝምለሱ መንገዲ ኢና ንሕሉ ነርና ሽዑ። ምስ መጹ ከኣ ተሓጒስና ከኣ ብሓደ ንውዕል ንሓድር። በዚ ከይዶም፣ በዚ ከይዶም፣ ብጀካ ሃገር ሓዳር ኣይንፈልጥ፣ ካልእ ሓሳብ የብልናን። እዛ ናጽነት መዓስ እያ ትመጽእ? ካብ ሰገነይቲ ይኹን፣ ካብ ዓዲ ቀይሕ ይኹን፣ ካብ ደቀምሓረ ይኹን፣ ካብ መንደፈራ ይኹን፣ ካብዞም ኩለን ከባቢታት ሓሓደ ጉጅለ ካብ ሰሓርቲ ብዝሕ ዝበሉ ጉጅለታት ኢና ነርና። ኣብ ዝተጠረፍናሉ ኣርባዕተ ሰባት ኮይና፣ መጽናዕቲ ንኣስመራን ከባቢኣን ዝብል ብዓንደ ብርሃን በርሀ እዩ ዝወሃበና። ዓንደ ብርሃን በርሀ ክወሃበና ከሎ፣ መጽናዕቲ ሓደ ብሓደ ጫፍ ብጫፍ ካብ ታንኪ ሒዝካ ክሳብ ካላሽን ሽጉጥ ይኹን ዘሎ ብረት ዓጠቐ ክንደይ ብዝሒ ዓይነት ብምሉእ ነዚ መጽናዕቲ እንዳገበርና ደቂ ዓዲ እውን ስለ ዝነበርና ኣዴታትናን ኣቦታትናን ኣሕዋትናን ኣድግናን በቕልናን ኩሉ ወዲብና ኢና ንሰርሕ ነርና እምበር ንባዕልና ጥራሕ ኣይኮናን። ሕጂ ነብሲ ወከፍ ኣብኡ ዝነበርና ሰባት እንዳኽስቶ እንዳኽስቶ ዘይኮነ ኣንደርግራውንድ ዘይብሉ ገዛ ኣይነበረናን። ብምሉእ ኣንደርግራውንድ ነይርና። እቶም ዝነበሩ ኣቦታትና፣ እተን ዝነበራ ኣዴታትና ኸኣ ኩሉ ነገር ከማልኣልና ብውሽጠን ቃል ኪዳን ኣትየን። ዝኾነ ነገር ከኣ ገብራልና ነይረን፣ ነማልኦ ነይረን። ከምዚ ግበራ ንብለን፣ ከምዚ ግበራ ንብለን፣ ብዝኾነ መንገዲ ኣብቲ ዓዲ ዝነበረ ሰብ ናይ ጸሎት የድዕል ኣለኩም ዘለኹ። ኣብቲ ዓዲ ዝነበረ ሰብ ብምሉኡ ረኽበና፣ ኦይ፣ እዮም እንዳ ኢሎም ጥወስ ኢሎም እዮም ድሓልፉ እምበር ዝኾነ ነገር ክብሉና ኣይክእሉን እዮም። በዚ መሰረት እዚ ብጻይ ዓንደ ብርሃን በርሀ ነዚ ተገንዚቡ ንሕና ክንቅጽል ከም ዘለና ኣብቲ ስራሕ እሱ ክልእኸና ከሎ ሕጂ ብምስጥርን ብግሁድን ንሰለስተ ዝዝረብ ናይ ሰለስተ ኣሎ፣ ናይ ሓደ ዝዝረብ ናይ ሓደ ኣሎ። ብምሉእና ሕጂ መመደብና ኣለና። ናይ ሓባር መደብ እንተሃልዩ ኸኣ ናይ ሓባር መደብ ገይሩ ልእኸና። ካብ ሕጂ ንደሓር ስውኦት ኢኹም ንሳትኩም በቲ ሸውዓተ ምሉእ ከም ስዉእ ኢኹም ንሓስበኩም ኢሉና። ወዲ ገባ መጺኦም፣ ወዲ ገባ ኣብ ገዝኡ መጺኡ ገብረ ተስፋጽዮን ዳምባ ከይዱ ኣብ ዳምባ ሚካኤል መዓልቲ ተታሒዙ። ሰልድምሳይ ነይረ ኣነ። እቲ ሃንስ ወዲ ባህታ እተባህለ ካብ ቆፎ ኣውፅእዎ፣ ኣብ ምሉእ መዓልቲ ብፀሓይ ውዒልዎ ማርያም ጉንቢ ኣትዩ። ግና ከይጋለፀና ከብዲ እግሩ ተቐሊጡ ከሎ ከይጋለፀና ወፂኡ። ካብኡ ከዓ ደብዳቤ መፂኡ ክሳዕ ዓዲ ነብረ ከይድና ኣብ ጎይትኦም፣ ጎይትኦም ደብዳቤ ሰዲድልና። ሕጂ ክሳዕ መስዋእቲ መወዳእታ ንሳትኩም ስውኣትና ኢኹም። እቲ ኩነታት ከዓኒ መፅናዕቲ ብዙሕ ወሰደ ኢሎም። ሕጂ ገሊፅካ ኣይውዳእን እዩ። እዚ ኩሉ ሓይልታት ንሰርሖ ዝነበርና በዓል ናይ ሓባር ይኹን፣ በዓል ሕረት ይኹን፣ በዓል ዝባን ጎዱፍ ይኹን፣ ንናይ ሓባር ይኹን፣ ንሕና ኢና እቲ ሓፋሽ ህዝብና እዩ። በኹሪ ስርሒት ኮማንዶ ኣብ መዕርፎ ነፈርቲ ኣስመራ ካብ ነዊሕ እዋን ዝተሓስበሉን መጽናዕቲ ዝተገብረሉን መደብ እኳ እንተነበረ፣ ምስቲ ናይ ሽዑ ዝነበረ ሕጽረት መሳርሒታትን ዓቕምን ግን ቀልጢፉ ክትግበር ኣይከኣለን። እቲ ካብ 1979 ኣትሒዙ ጽፉፍ መጽናዕቲ ዝተገብረሉ ስርሒት ክውን ዝገበረ ዕለት 21 ጉንበት 1984 ምዝካሩ ኸኣ ጽቡቕ ናይ ታሪኽ ኣጋጣሚ እዩ ነይሩ። ዓንዲ ቀኒኻ እኽሊ ኸይሽምት፣ ገሽካ ቀኒኻ ብዛዕባ ኣስመራ። ድሕሪ ስትራቴጂካዊ ምዝላቕ ህዝባዊ ሰራዊት ሓርነት ኤርትራ ኣብ ግንባራት ሳሕልን ድሕሪ መስመር ጸላኢን ኮይኑ ምስ ገዚፍ ዓቕሚ ሰራዊት ጸላኢ ክረባረብ ከሎ፣ ብፍላይ ድሕሪ ፍሽለት ሻድሻይ ወራር ብወተሃደራዊ ሓይሊ ክድምሰስ ከም ዘይከኣል ንዓለም ተጋሂዱላ እዩ። እዚ ይኹን እምበር፣ ስርዓት ደርግ ገዚፍ ናይ ነፈርቲ ጸብለልታ ስለ ዝነበሮ፣ ኣብ ደጀንን ግንባራትን ዘካይዶ ዝነበረ ደብዳባት ትንፋስ ዝህብ ስለ ዘይነበረ፣ ህዝባዊ ግንባር ብዕቱብ ክሓስበሉን ጸብለልታ ነፈርቲ ጸላኢ ንምዕናው ከም መደብ ወሲዱ ክሰርሓሉ ጀሚሩ። በዚ ኸኣ መሪሕነት ህዝባዊ ግንባር ንኤርፖርት ኣስመራ ከም ቀንዲ ዕላማ ወሲዱ፣ ነፈርቲ ጸላኢ ንምዕናው ቀንዲ መደበር ሓይሊ ኣየር ኢትዮጵያ ከጥቅዕ ወሲኑ። ኣብቲ ን5 ዓመት መመላእታ ዘካየዶ መጽናዕትን ምርኩስ ገይሩ ኸኣ፣ ንመዕርፎ ነፈርቲ ጸላኢ ከጥቅዕ ዝኽእል ብውፉያት ዝተደገፈ ሓደ ፍሉይ ሓይሊ ኣሃዱ ኮማንዶ መልሚልካ፣ ኣብ ድሕሪ መስመር ጸላኢ ብምስዳድ፣ ምስተን ድሕሪ መስመር ጸላኢ ዝንቀሳቐሳ ዝነበራ ኣሃዱታት ድርዒ ብምውሳኽ፣ ኣብ ልዕሊ ጸላኢ ወተሃደራዊ፣ ፖለቲካዊ፣ ቁጠባዊ ትካላት ንምዕናው ዝዓለመ መደብ ሓንጺጹ ክሰርሕ ተራእዩ። በዚ ኸኣ ኣሃዱ ኮማንዶ ብምህናጽ ካብ መፋርቕ 1982 ክሳብ 1984 ሰለስተ ዙርያታት ኮማንዶ ዓሊሙ። ውጽኢት ናይቲ መደብን መጽናዕትን ከኣ ቀዳማይ ስርሒት ኮማንዶ ኣብ መዕርፎ ነፈርቲ ኣስመራ ብምእታው፣ 33 ናይ ውግእን ሲቪልን ነፈርቲ ጸላኢ ብምዕናው፣ ንህዝቢ ኤርትራን ዓለምን ዘስደመመ ድሙቕ ኣንጸባራቒ ዓወት ከመዝግብ በቒዑ። ብጻይ ኣስመላሽ ዑቓዝጊ ዝበሃል ነይሩ ጠርናፊና፣ ብንያም ሳጉ። እንታይ ተረዳዲእና፣ ካብ እንዳ ኣቦይ ህብትዝጊ ሒዝና፣ ኣብ ጋድያን ሓደ፣ ኣብ እንዳ ሃብተ ፍስሓ ሓደ፣ ኣብ እንዳ ኣቦይ ህብትዝጊ ሰለስተ፣ ኣብዚ ኣንደር ክስራሕ ኣሎ ተባሂሉ ኣንደር ሰሪሕና። ምዝላቕ ምስ ኮነ፣ ክኸይድ እየ ገለ ኢለ ነይረ ኣነ። ንስኻ ኣይትኸይድን ኢኻ እሞ ኣብዚ ትጸንሕ። እንተ ጸገመ ወቐርቲ ትወጽእ፣ ኣብዚ ዓላ እየ ዝቕመጥ ነይረ። ወቐርቲ ትጸንሕ። ስለዚ ኣይትኸይድን ኢኻ ብሉኒ። ሕራይ ኢለ ምስቶም ጀማሂር ተረዳዲኤ ኮፍ ኢለ። ሕጂ ንሓደ ዓመት ዝኸውን ብዝኾነ ወረቐት ዝመጸ ባዕለይ ኣብ ድብጻሕ የብጽሖ፣ ኣብታ ገዛ ይመጹኒ፣ ብለይቲ ምጹ፣ ብመዓልቲ ምጹ፣ ኣብ ገዛይ ጥራይ ይመጽእ ወረቐት። ንሓደ ዓመት ይኸውን ንዖም እቶም ዝመጹኒ እንዳጋበዝኩ እንዳሰደድኩ ይነብር። ድሕሪ እዚ ኣብ 79 ወርሒ 5 ኣብ ባዶ 7 ይኸውን። እዞም ውፉያትና ይመጹ። ኣነ ከም ኤምዛድ ኮይነ ማለተይ ከም ተሓዚ ንብረት ኮይነ ድመጹ፣ ካብ ከተማ ኩኑ፣ ካብ ገለ ኩኑ፣ መጺኦም ካብ ገዛይ እተን ዕጥቂ ይህቦም። 75 ክሳብ 78 ዝነበረ እዋን ኣብ ባዶ 6 ኢና ነርና። ጥርኑፋት ትሽዓተ ሰብ ኢና ነርና። ድሕሪ እዚ 81 ወዲ ባህታ ከዳዕ ወዲ ዓዲ ኣርዓዳ እሱ ስለ ዝሃደነና ብምሉእና ወጺና። ኣብታ ኣጋጣሚ እንቲኣ እንታይ ይዝክር፣ ስዉእ ብንያም ኣስመላሽ ዑቓዝጊ ብንያም ኣብ ዓውዲ ነይሩ፣ ቀውዒ ነይሩ እቲ እዋንቲ። ኣስማትና ኣተሓላሊፍዎ ስለ ዝነበረ ታሴራ ሃባ ኢልዎ እቲ መሓራይ። ታሴርኡ ሂብዎ። ኣስመላሽ ዑቓዝጊ፣ ጽቡቕ ወንበዴ ገለ ኢልዎ። ኣስመላሽ ደኣ ድዩ መሊኦም እዮም። ኣነ ጥራይ መዓስ ኮይነ ኢልዎ ገዲፍዎ መሓራይ። ድሕሪኡ ሓበሬታ ኣመሓላሊፎምልና ኩላህና ወጺና ማለት እዩ። ገሌና ሽዑ ምሸት ወጺና፣ ገሌና ኸኣ ንጽባሒቱ ወጺና ማለት እዩ። ኣብዚ ምስ ወጻእና ግን ከም ኩሉ ንሜዳ ዝኸይድ ንሜዳ ክንከይድ ኣይከኣልናን። እቲ ምኽንያት ርዱእ እዩ። እቲ ውድብ መለሳ ቃልሲ የብሉን፣ ፈቲኹም ጸሊእኩም ኣብዚኣኹም ትቃለሱ። እቲ ውድብ ኣብ ዘርብሖን ኣብ ዘድልዮን እዩ ዘስርሐኩም። ስለዚ ኣብዚኣኹም ትቃለሱ ተባሂልና፣ እዋእ፣ ክንደይ ግዜ ንስድራና ክነሸግሮም? ኣብኡ ከለና ኣሸጊርናዮምስ ሕጂ ኸኣ ዘይትገድፉና፣ ከም ሰብና ዘይንጋደል ገለ ኢልናዮም ኣብዮምና ማለት እዩ። ስለዚ ካብታ እዋን እቲኣ ሒዝና እቲ መጽናዕቲ ኩሉ ግዜ እዚ ከባቢ ኣስመራ ዘሎ ጸላኢ ኣቀማምጥኡ፣ ኣጽዋሩ፣ ዕጥቁ፣ ዓይነት ሰራዊቱ፣ ወተሃደራዊ ፍናኑ፣ ምዱብ ድዩ፣ ምልሻ ድዩ፣ ነተጉቲ ዘለዎ ቦታ፣ ከቢድ ብረት ዘለዎ፣ እዚ ብምሉእ ኢና ነጽንዖ ነይርና። ሕጂ ብሓፈሽኡ ታርጌት ንኤርፖርት ዘይኮነስ ከባቢ ኣስመራ ናህና መደብ እዩ። ብመን ሽሙ፣ ብምሓባር ጌርካ፣ ትረድሺ ጌርካ፣ ብጥማምዖ ጌርካ፣ ሓደ መስመር ማለት እዩ። እቲ ሓደ መስመር ከኣ በዚ ጌርና፣ ብጋድየን ጌርና፣ ብዝግብ ጌርና ከኣ ንዓዲ ንኣቱ፣ ንታሕታይ ጸሎት ማለት እዩ። ሕጂ መበገስትና ስድራ ቤትና ምዃኖም እቲ ውድብ ይፈልጥ፣ ንሕና ንፈልጥ። ካብኡ ተበጊስኩም ክትውድቡ፣ ኣባላት ክትገብሩ ናትኩም ዕማም እዩ ተባሂልና። ስለዚ መጀመርያ ስድራና ኢና ንሕዝ፣ ስድራና ኸኣ ምሳና ተሓባበሩ ነይሮም። ጸሎት ኣቲና ኸኣ ኣንደራት ሰሪሕና። ኣንደራት ናይ ኣቑሑት ዝዕሸግ ኣብ ገገዛውትና ናይ ሓጺር ብረት፣ ናይ ካላሽን ይኹን ናይ ኣርፒጂ፣ ናይ ቡምባ ገዛ እንዳ ብዕዋዝጊ ነይርና፣ እንዳ ስዉእ ክፍለ ገብራይ ኣብኡ ነይርና ሓደ ኣንደር፣ ካልእ እንዳ ብዕዋዝጊ ዝበሃል ኣብኡ ነይርና፣ ገዛና ነይርና፣ እንዳ ሸቅ ኣብርሃም ማለት እዩ። ኣብዞም ከባቢ እዚኦም ብምሉኡ ጫፍ ስለ ዝኾነ እቲ ገዛውቲ ኣብኡ ብበጠበጥ ኣቲኻ ክትኣትዎ ትኽእል ኢኻ። ከምዚ እንዳገበርና ስራሕና ንቕጽል ነይርና። ነዚ ክንሰርሕ ከለና ኮማንዶ ካብ ዝቖሙ፣ ነዚ ስርሒታት እዚ ከኣ እቲ ውድብ ካብ ዝግምግሞ ግን እንታይ ክንገብር ደሊና? እንታይ ክንገብር ጀሚርና? ሓደ ሓደ ኣባላት፣ ክልተ ክልተ ኣባላት ሒዝና ንኸይድ። ካብዚኣ ተበጊስና ኣየርፖርት ብምሉኡ ብጫፍ ጫፍ ብለይቲ እዩ እዚ እንዳፈተሽና፣ እንዳጽናዕና፣ እንዳበልና ንመጽእ ነይርና። መበገሲና መን ሽሙ ዓዲ ሮሶ እዩ፣ መምለሲና ዓዲ ሮሶ እዩ። ጸብጻብና ሒዝና ከኣ ናብኡ ንምለስ። መን እዩ ዝውድበና ግን ወዲ በርሀ እዩ። ካልእ ዝኾነ ሰብ ኣይንፈልጥን ኢና። ንሕና ሓለፍቲ ኢና፣ ንሕና ታራ ኢና። እዛ ጉጅለ መጽናዕቲ ብኣርባዕተ ሰብ እያ ቆይማ። እዞም ኣርባዕተ ሰብ ንፍሉይ ስራሕ ተመዚዝና፣ ወዲ በርሀ ገሊጹልና፣ ብኣኼባ መልክዕ ንፍሉይ ስራሕ ተመዚዝኩም ኣለኹም። ስዉእ ብንያም ሓላፊኹም እዩ። ስዉእ የስኣብ ሰረቐ፣ ቀሺ ክብሮም ንብሎ፣ ንሶም እውን ክልቲኦም ተሰዊኦም ኣለዉ። ሰሎሞን ኣብርሃም፣ ጎይትኦም ማለት እዩ። ተኸስተ ጊላዝጊ፣ ባሻይ በርሀ፣ በዚኦም ቆይማ ማለት እዩ። ስለዚ ንመጽናዕቲ ተበጊስና፣ ብዝተፈላለየ መገዲ መጽናዕቲ ጌርና። ካብ ባዶ ሽዱሽተ ከኣ ቀድሽ ገብረ ዮሃንስ፣ በዓልቲ ቤተይ ማለት እዩ። እሳ፣ ስዉእ ክፍለ ገብራይ፣ እዚኦም ተመዲቦምና ተወሳኺ ማለት እዩ። ስለዚ እሳቶም ብቐትሪ፣ ንሕና ከኣ ብለይቲ እቲ መጽናዕቲ ነካይዶ ነይርና። ካብ ድሕሪ ፍሽለት ሻድሻይ ወራር፣ ህዝባዊ ግንባር ካብተን ሽዑ ዝነበራ ብራጊድ ዝተዋጽኡ 58 ብቑዓትን ዝተመርጹን ተጋደልቲ ቀዳማይ ዙርያ ኮማንዶ ፍሉይ ታዕሊም ድሕሪ ምውሳድ፣ ንድሕሪ መስመር ጸላኢ ብምልኣኽ ምስቶም ኣብ ክፍሊ ውፉያት ባዶ ሽዱሽተ ዝነጥፉ ዝነበሩ ብምትእስሳር መጽናዕትታትን ንጥፈታትን ኮማንዶ ብስውር ከካይዱ ጀሚሮም። ኣብ 1983 ከኣ ካልኣይ ዙርያ ኮማንዶ ኣብ ኩለን ኣሃዱታት ህዝባዊ ግንባር ዝተላእኩ ናይ ኮማንዶ ፍሉይ ታዕሊም ብምውሳድ ናብ ድሕሪ መስመር ጸላኢ ተጸንቢሮም። ሓደ ሓደ መደባትን ንጥፈታትን ብምክያድ ናይ ምልላይ መደባት ድሕሪ ምትግባር ከኣ ክልቲኤን ዙርያታት ብምትሕንፋጽ ኣብ ወርሒ ጥሪ 1984 ምስቶም ኣብ ከባቢ ከተማታት ኤርትራ ብፍሉይ ብክፍሊ ውፉያት ዝንቀሳቐሳ ዝነበራ ኣሃዱ ብምትሕውዋስ ኣብ ምዕራብ ኤርትራ ከባቢ ማይ ድማ ኣሃዱ ኮማንዶ ህዝባዊ ግንባር ዝብል ስም ብምሓዝ ንጥፈታት ኮማንዶ ብወግዒ ተጀመረ። እቲ መጽናዕቲ ምስ ወዳእናዮ፣ ኣጽዋር ክኣቱ ኣለዎ ተባሂሉ። ኣጽዋር ክኣቱ ኣለዎ ምስ ተባህለ፣ ኣብ ኣንደርግራውንድ እንዳ ሃብተ ፍስሓ እዩ ነይሩ እቲ ኣጽዋር። ሃብተ ፍስሓን ገረመድህን ሃንስን ኣምጺኦምልና እቲ ኣጽዋር ማለት እዩ። ትሽዓተ ካላሽን፣ ሓሙሽተ ኣርፒጂ ምስ 15 ቡምብኡ፣ ኤፍ1 ክሳብ 21 ዝኸውን፣ 1500 ጠያይቲ ክኸውን እዩ ብግምት እየ። ወዲ ሪሻን ምሕረተኣብ ቦኽረ ማለት እዩ። ካልኣዩ መብራህቱ ገብረሂወት፣ እዚ ኤርፖርት ዝተሰውአ ማለት እዩ፣ ወዲ ረጋሒት። ሳልሳዮም ከኣ ሓድጉ ገብረኣብ ወዲ ሕሪቲ። እዞም ሰለስተ ሒዝና፣ እቶም ኣርባዕተ ናይታ ጉጅለ ኣባላት ኮይንና ብመገዲ ትረዲሺ ጌርና ታሕታይ ጸሎት ኣቲና። ነታ ቤተ ክርስቲያን ንጎኒ ንየማን ገዲፍና እንዳ ውፉይ ክፍለ ገብራይ ኣቲና ማለት እዩ። ሕጂ መሕብኢ ሽዑ ስለ ዘይሰራሕናሉ ድምሽ ኣሎ፣ መደቀሲ ከፋት ኣለዎ። ንዓሰኣት ገለመለ ዝኣትዋ። ሕጂ እንታይ ንብሎ ክፍለ፣ ዝኾነ ነገር ስለ ዘይተዳለና ክፍለ ኣብዚኣ ክሕባ እየን ዘን ኣጽዋር። ስለዚ ድሕሪ ሕጂ እንታይ ንገብር፣ እዚኣ ጥፍዕ ጥፍዕ ኣቢልኩም ትነድቅዋ ተባሂሉ መደብ ተዋሂቡ። ድሕሪኡ ክንመጽእ ምዃንና ነጊርናያ ስለ ዝነበርና ንቐዲሽ በዓልቲ ቤተይ ተኺልና ንገዛና ንኸይድ ማለት እዩ። ገዛ ንሓድር። ኣቦይ ከኣ በቲ ውፉይ ኣባል ባዶ ሽዱሽተ እዩ፣ በቲ ከኣ ዕጡቕ ናይ ጸላኢ እዩ። ስለዚ ክልተ ክስታይ ስለ ዝነበሮ እቲ ሓለዋን እቲ ካልእን ዳርጋ ምሉእ እዩ፣ ውሑስ እዩ፣ ውሑስ እዩ ነይሩ። ከም ዘጽናዕክዎ ዝኾነ ከጋጥመና ኣይክእልን እየ ዝብል ጥራሕ እዩ ነይረ። ሕጂ መስዋእቲ ከም ዘሎ ርዱእ ወሲደ ነቲ ስራሕ ግን ክንፍጽሞ ምዃንና። ምኽንያቱ ቅድሚኡ ዝነበረ 5 ዓመት እዩ። 5 ዓመት ጌርና እንታይ ናበይ መዓስ ሰዓት ክንደይ መን እንቀሳቐስ ንጸላእሲ ክንደይ ሻዕ ሸይን ንፈልጦ ኢና ንሕና። መንገዲ ኸዓ ከምዛ ኣጻብዕቲ ኢድና ስለ ንፈልጥ ዋላ ሓንቲ ከጸግመና ከም ዘይንኽእል ንፈልጥ ነርና። እቲ ውድብ ከኣ ነዚ ስለ ዝፈልጥ ከኣ ኪዱ በሉ ጻዕዳ ጽናሕኩም ኢሉ ከኣ ኣፋንዩና። ንሕና ከኣ ከምቲ ዓንተቦ ክገልጽዎ ዝጸንሖ ጌርና ብዝተፈላለየ መንገዲ ዋላ ብዝኾነ ዕንቅፋት ዋላ ዝኾነ ነገር ኣየሰከፈናን። ጥራይ ናይ ባዶ ሸውዓተ ደይኮነ ንብረት ኣንደርግራውንዳት ነይርኒ። ናይ ባዶ ትሽዓተ እውን ይሕዝ ነይረ። ሕጂ ከምዚ ኢልና እንዳሓዝና ጽቡቕ ንኸይድ ማለተይ ብፍጹም ብፍርሃት ገለ ዝበሃል ኣብ ምጥላቕ ኣብ ነብስና ኣይሓደረን። ብጽቡቕ ንፍጽሞ ነይርና። ምስ ፈጸምናዮ ከምዚ እዛ ናይ ኤርፎርስ መወዳእታ ኮይና ኣብኣ ከዓኒ ጽቡቕ ተሓባቢርና። ብምሉኡ ኤምዳድ እዚ ከቢድ ብረት ናይ ግራድ ገለመለ ዝነበረ ብምሉኡ ኣብ ኣንደርግራውንድና ነይሩ ንህቦም። እተን 15 ካላሽን ከማን ዓዲ ዝኣትዋ እንዳ ሃይለ ባህጊ ምስ ካልኣይ ሓደ ኮይነ ኣብጺሕናየን። ጸላእን ገለመለን ስለ ዘሎ ብስቱር ኣብኡ ኣብጺሕናሎም ነዞም ደእትዉ። ከምዚ ገርና ምስቶም ውፉያትና ኸኣ ጽቡቕ ንካየድ ነይርና። ኣፈጻጽማ ናይቲ ስርሒት ቅድሚ ናብ ተግባር ምስግጋሩ፣ ካብ ኣስመራ ዝተላእከ ፕላን ምርኩስ ብምግባር፣ ናይ ኣስመራ መዕርፎ ነፈርቲ ብቅዲ ሑጻ ዝተዳለወ ኣብ በለስቶ፣ ከባቢ ዓላ ማለት እዩ፣ ተዳልዩ ስለ ዝነበረ፣ ደቂቕ መጽናዕትን ምልላይን ቦታታት ኤርፖርት ተኻይዱ። ዘድሊ ዕጥቅን ምድላዋትን ክሳብ ዝውዳእ ከኣ ንሰለስተ መዓልታት ልምምድ ተኻይዱ። ኣብቲ ቅዲ ሑጻ ዝተዳለወሉ ምሸት፣ ተጋዳላይ ፍስሃየ ሃይለ ኣፍሮ፣ ተጋዳላይ ዓንደብርሃን በርሄ፣ ተጋዳላይ መኮንን ተኽለ ጉብጣን ዝተረኽብሉ ኣጋጣሚ፣ ኣባል ፖለቲካዊ ቤት ጽሕፈት ተጋዳላይ ስብሓት እፍሬም ሰዓት 9 ምሸት ኣኼባ ብምግባር ናይ መፋነዊ መደረ ኣስሚዑ ነይሩ። ጸላኢ ፍሉይ ኣሃዱ ኮማንዶ ከም ዘለና ኣይፈልጥን እዩ። ብማዕዶ ንድብድቦ ጥራይ እዩ ዝመስሎ። ኣብ ኣፍንጭኡ ቀሪብና ከም ክርቢት ነፈርቱ ከም እነቃጽለን ኣይፈልጥን ስለ ዘሎ ክትዕወቱ ኢኹም ድሕሪ ምባል፣ ኣብ ዓወት የራኽበና ኢሉ ሓጺርን ልዙብን መደርኡ ምስ ወደኤ፣ መዘከርታ ናይ ኩሎም ስእሊ ኣልዒሉ ኣፋንይዎም። ዕለት 20 ወርሒ 4 ወዲ እፍሬም ኣፍሮ ወዲ በርሀ ኣኼባ ገብሩልና። ብዕዝር ዝወዓልናዮ። በለስቶ ብዕዝሩ። እንታይ ይብሉና? እሞ እቲ መጽናዕቲ ተወዲኡ እዩ፣ ጸፊፉ እዩ። ሕጂ ዝተርፈና ገዛ እዩ፣ መዕቆቢ። እንዳ መን ትሓይሽ? እንዳ በሻይ በርሀ ዶ ትሓይሽ? እንዳ ሰለሙን ዶ ትሓይሽ? እንዳ ብንያም ዶ ትሓይሽ? እቲ ሓደ ላዕላይ ጸሎት እዩ። ናቱ ይትሕሰብና። ናይ ሰለስቴና ግን ኣየነይቲ ትሓይሽ ተባሂሉ ገዛና ስትርቲ ምዃና ብኹሉ መዐቀኒታት፣ በቲ ኣቦይ ዕጡቕ ኣሎ፣ በቲ ኸዓ እቲ መግቢ ተዳልወልና በዓልቲ ቤተይ ምዃና ስለ ዝተረጋገጸ ኣብ ገዛና ተመዲባ ማለት እዩ። ሕጂ ዕለት 15 ወርሒ 5 ቀዲስ ጸውዕዋ። ምኽንያቱ ብዛዕባ እቲ መግቢ ክንነግራ፣ ነዚ ዕለት እዚ ክንኣቱ ኢና ክንብላ፣ ዝኣትዉ ሰባት ኣሎ እሞ ንገርዋ ብለና ወዲ በርሀ፣ ጸዊዕናያ ጋድየን ነገርናያ ማለት እዩ። እሞ ንዕለት 19 ክንኣቱ ኢና፣ ናብ 20 ዘውግሕ ማለት እዩ። ክንኣቱ ኢና ኢልና፣ መግቢ ኸኣ ኣክንዲ ጣይታ ተዳልዊ፣ ምኽንያቱ ንደገ ከይንሽገር፣ ማኮረኒ ገዚእኪ ተዳልወ ኢልናያ። ንሽንቲ ዝኸውን ከኣ ገርበኛ ቀርቢ ተባሂላ፣ በዚኣ መደብ ወሲዳ ከይዳ ማለት እዩ። ድሕሪኡ እዚ ቅዲ ሑጻ ክትርእይዎ ዝወዓልኩም ተገይሩ፣ በዓል ኢሳያስ እዮም ኣዳልዮሞ፣ እዞም ስውኣት ብምሉኦም። ኢሳያስ፣ ሞጎስ፣ ተኪኤ፣ ንጉሴ፣ ኣስመላሽ፣ ወዲ ስቲፍ። እዚኦም እዮም ነይሮም ኣባላት እታ ጉጅለ መጽናዕቲ ናይ ውሽጢ። እዚኦም እዮም ኣዳልዮሞ ነይሮም። ተቐድሑ ሕጻ ተራእዩ፣ ወዲ ኤፍሬም እናተኸታተሎ፣ ንሳቶም እውን ሓደ ብሓደ ሪኦሞ ማለት እዩ። ኣብኡ ድሕሪ መዓል ከኣ ብማይ ሓባር ቆሪጽና ንከባቢ ጸሎት ኣቲና። ኣብ ጸሎት ከኣ፣ እንዳ ኣቦይ ግላዝጊ፣ ንሱ ከኣ ኣዝዮም ውፉያት፣ ብጸላኢ ተኸቢቦም ከለዉ፣ ደቆምን ስድራ ቤቶም ውፉያት ኮይኖም፣ ኣብቲ ገዛ ለይቲ እዋን ከውታ ብጀይካ ናይ ካልእ ምንባሕ ካልእ ዘይረኣየሉ ዝነበረ እዋን፣ ኮይኑ፣ ኣብኡ ኣቲና፣ ኣዕሪፍና፣ ዝብላዕ እውን ብዙሕ ነይሩ። እተን ኣኽላባት ሰሚዐን ድሮ ዋሕዋሕ ኢለን ደድሕረና ጎየን እየን። እንትተዛረብዎም እኳ እንታይ ኢለን ይምልሳ፣ ደሓን እንስሳ እዩ ዝኸውን ካብ ብላ እቶም ኣምሓሩ። ሕጂ ካብኡ ተበጊስና ንጉዕዞ ስለ ዝኾነ እቲ ኣካይዳና ኸኣ ነቲ፣ ካብ ሹቕ ንኤርፖርት ዘእቱ፣ ኤርፎርስ ከኣኒ ጽርግያ ኣለዎ። ኣብኡ ሕጂ ብጽርግያ፣ እንዳኸድና ከለና ሓንቲ መኪና ካብ ኤርፎርስ ኣምሓራ ከኣ ኣብ ሸቕ ውዒለን ክኣትዋ፣ ኣብኡ ንሕና ከኣ ነታ ጽርግያ ክንቆርጽ ተራኺብና። ከምቲ ክገልጾ ዝጸንሐ ግን እንታይ እቲ መምርሒና? ኩሉ ነገር ሽዑ ገለ እንድሕር ርኢኻ ሓንሳእ ኩልኻ በጥ ትብል። ሽዑ በጥ በል ዝብል ትእዛዝ ዝመሓላለፍ የለን። ኩነታትካ ፈሊጥካ ግን በጥ ምባል እያ። በጥ ኢልና። በጥ ኢልና ሓሊፍናየን፣ ሽዑ ሰጊርና ናብቲ ትሪፖላታ ምቑራጽ ኮይኑ ማለት እዩ። ኣየ። ሓንደ ቀኒኻ፣ እወ። እኽሊ ኸይሽምት፣ እህ። ገሽካ ቀኒኻ፣ ኣየ። ብዛዕባ ኣስመራ። ዝኸበርኩም ተኸታተልቲ መደብና፣ ቀጺሉ ዝስዕብ ትሕዝቶና ካልኣይን ናይ መወዳእታን ክፋል ብዛዕባ ውግእ ማዕሚደ ዝትርኽ ኮይኑ፣ ንሎሚ ኣብ ጸረ መጥቃዕቲ ናይቲ ውግእ ከተኩር እዩ። ሰናይ ምክትታል። እተን ምስ ጸላኢ እናተረባረባ ካብ ደጎል ዘዝለቓ ኣሃዱታት ህዝባዊ ሰራዊት ብጥሜትን ድኻምን ተሰኒፈን እኳ እንተነበራ፣ መንፈሰን ከየዕረባ ማዕሚደ ስለ ዝበጽሓ ግን፣ ናይታ ንጸላኢ ዓጊታ ክትረባረብ ዝጸንሓተን ቦጦሎኒ ስንኩት ቅጫን ብሒቑን ጠልቆምቆም ኢለን እየን ብቐጥታ ናብቲ ውግእ ተጸሚደን። ድሕሪ ናይ ሰለስተ መዓልቲ ምርብራብ ከኣ፣ ኣሃዱታት ህዝባዊ ሰራዊት ነቲ ተለዃሲሱ ዝቐነየ ዕሱብ ሰራዊት ጸላኢ መጠነ ሰፊሕ ጸረ መጥቃዕቲ ወሲደን፣ ከቢድ ክሳራ ብምውራድ፣ ማእለያ ዘይብሉ ኣጽዋራት፣ ከምኡውን ታንክታትን ድሩዓት መካይንን ክምንዝዓ ከለዋ፣ ዝበዝሐ ዓቕሚ ጸላኢ ድማ ኣደዳ ሞትን መቑሰልትን ክኸውን ተገዲዱ። እንዳ ሰብዓ እዮም እዚኣቶም፣ ምኽንያቱ ቅድሚ ጸላኢ ምስ መጹስ ትኺሎም ነፍዓበት ገጾም እዮም ሓሊፎም። ደሓር ናብኡ ክምለሱ ሕሰቦ፣ ሰለስተ ኣርባዕተ መዓልቲ ጾሞም ስለ ደቐነዩ፣ ማዕሚዶ ብምግብናና ናባና ክመጹ ከለዉ፣ ኩሉ ኣብ ምግብናና ዝነበረ ዝብላዕ ዝስተ ኣረማሲሶሞ መጺኦም። ኩሉ ንፋዕ እንዳተበገሰ ከሎ፣ ሽዑ ኣጋጣሚ መን መጽእ? እንዳ ሰብዓ መጹ። እንዳ ሰብዓ ከኣኒ ገና እቲ ሓዊ ዘይጠፍአ ዝጸንሖም ድኻም ኣለዎም፣ ጥሜት ኣለዎም፣ ጫማ የብሎምን፣ ዋላ ሓንቲ ጫማ የለን። ሕጂ ጫምኦም ከልሕሙ ናብቲ ምግብና ልግብ ኢሎም ሓደ ሓንቲ ቅጫ እዩ ሒዙ ዝኸይድ። እቲ ሓደ ከኣ ከምኡ፣ እቲ ሓደ ከኣ ከምኡ። ሕጂ እንታይ ኮይኑ? እቲ ቅጫ ዝነበረ ብምሉኡ እቲ ናህና ምስ ተወደአ ኣብ እንታይ ኣትዮም? ኣብቲ ብሒቕ ኣትዮም። ሽዑ እቲ ሓዊ ከኣ ኩሉ ስለ ዝጠፍአ መልሓም የለን፣ ግን ነቲ ቅጫ ሒዝካ ምኻድ፣ ደሓር ነቲ ብሒቕ፣ ነቲ ብሒቕ ከኣ ኣጋጣሚ ምስቲ ምዝላቕ ዝነበረ ፊኖ ጥራይ እዩ ነይሩ። እቲ ፊኖ ሕጂ ቀልጢፉ ስለ ዝለዓል፣ ነቲ ፊኖ ኣልዕል ኣቢሎሞ ይኸዱ። ጸላኢ ተደፊኡ ካብ ማዕሚደ ቅድሚ ምኻዱ፣ በቲ ናይ ሰለስተ መዓልቲ ውግእን ጽምእ ማይን ተዳኺሙ ስለ ዝነበረ፣ ንጸረ መጥቃዕቲ ህዝባዊ ሰራዊት ክጸሮ ኣይከኣለን። ብዘይካ ውሑዳት ንማርሳ ጉልቡብ ገጾም ዝሃደሙ ከኣ፣ ዝበዝሐ ዓቕሚ ጸላኢ ኣብ ጎላጉል ግራት እዩ ተሰትዩ ተሪፉ። ኣብ ውግእ ማዕሚደ ካብ ዝወዓሉ ተጋደልቲ ምስቲ ፍጻሜ ዝተኣሳሰር ብዙሕ ተዘክሮታት እዩ ዘለዎም። ኮነስ ተኽለማንጅስን ወዲ ሃለቃን ማለት ኮሚሽነር ብርጌድና ነጻ ሓይልታት ምሉእ ምድላዋት ስለ ዝተገብረ ብፍርቂ ናይታ ኩጀት ደይብና መጥቃዕቲ ሰሉን ኢሎምና። ኣጥቂዕና እታ ጋንታና ነታ ተርተር ብምልእታ ስጋብ እዝ ናይቲ ኣምሓራ ዝነበሮ ሒዛቶ ንእግሪ ወሪዱ ማለት እዩ፣ ንየማናይ ሸነኽ ናብቲ ጎልጎል ማዕሚደ። ሕጂ ነዋሕቲ ሽንጭሮታት ስለ ዘለዎ ብከቢድ ናይ ጽምኢ ናይ ሽግር ስለ ዝነበሮ ጸላኢ ማይ ተሓኒቑ ስለ ዝነበረ፣ ኣብ ኩሉ ብራሽታቱ ከዓ ማይ ሽንቲ መሊእዎ ስለ ዝነበረ፣ ዳርጋ ተለይሱ እዩ ነይሩ ጠቕሊሉ፣ ዋጋእሲ ጽቡቕ ገይሩ ሰራዊት ኣይነበረን። ምክንያቱ ካብቲ ኣነ ብጭቡጥ ሪኦ ዝነበርኩ ብላዕሊ። ናይ ራብዓይቲ መዓልቲ መጥቃዕቲ ክንገብር ከለና፣ ጸላኢ ብጥይት ጥራሕ ኣይኮናን ቀቲልናዮ፣ ብማይ ጽምኢ ኢና ቀቲልናዮ። ንጸላኢ ብጥይት ኣይቀተልናዮን። እዛ ቦጦሎኒ እውን ብቐጥታ ኣይሓዝናዮን። ንጸላኢ ዝሓዝናዮ ብማይ ኢና ሒዝናዮ። ጎረሮ ማይ ምስ ሰኣነ፣ ብራሻታቱ ብምሉኡ ሽንቲ መሊእዎ መምስ ዛሕለ ይሰቲ ነይሩ። ቦጦሎኒ 70 መጺኦም በዛ ክሳድ ምስ ሃጀምና፣ ጸላኢ ኣብ ዓዳያት ናይ ኣዛህራ ተሓቢኡ ዝተረፈ፣ ስኢሉ ተለልዩ ዝተረፈ ማእለያ ዘይብሉ ጸላኢ ነይሩ። ሽዑ ዝክር፣ ፕረሲደንት ሃገር ኤርትራ ከማን ምስ ሂላል፣ ምስ ጻዕዳ መጺኡ ከቲሮን ኣብኡ እዘን እንዳ ብራውን መስሪዖም ኣድሒኖሞም። ኣብታ እዋን እቲኣ። ቀጥታ ነዚ ጻዕዳ ምስ ረኣያ ካብ ዓዳያት ተሲኤን ተለልየን ዝነበራ ኣምሓራ በቃ ተኹሲ እየን ከፊተናሎም። ወዲ ገሬ ርጌለ ዝበሃል እቲ መራሒ መስርዕ ናይታ እንዳ ብራውን ነበረ። ንሱ ጎዩ ነጢሩ ከይዱ እዩ ኣድሒንዎም፣ ቀቲልወን። ካብኡ እንደገና እውን ቀጺሉ ፕረሲደንት ሃገር ኤርትራ ናባና መጺኡ ኩሉ እቲ ኲናት ምስ ኣብቅዐ ኸኣ ናብ ስርሑ ከይዱ። ብጸጋም ተኣስር እንዳ ሰብዓ እውን ከምኡ መጹና። ኣብ መጨረሻ ኣብቲ ራብዓይ መዓልቲ ግን ኩሉ እቲ ሓይሊ እቲኦም ሓደ መዓልቲ ምስ ኣዕረፉ ህጁም ተኻይዱ ተሃጂሙ ንምዕጥር ከም ዝኣቱ ገይሩ። ሕጂ እዚ ዝነበረ ከቢድ ሰለስተ መዓልቲ እዚ ጽዑቕ ምርብራብ እዩ ነይሩ። እዚ ጽዑቕ ምርብራብ ክንሪኦ ከለና ሓደ ጸላኢ ዓቢ ፍናን እዩ ነይሩ። ምኽንያቱ ካብ ደቡብ ኣዝሊቕካ እንደገና፣ ኣብ ካልኣይ ወራር እዩ ዝኸውን ዘሎ፣ ምስ ሞራል እዩ ዘሎ። እቲ ሓይሊ ድማ ክንሪኦ ከለና ባጽዕ ፈንጢሱ ዝመጸ፣ ብባሕርን ብመሬትን እቲ ሰራዊት ናይ ደርጊ ዝመጸ እዩ። ፍናን ነይርዎ። ዓወት ኣለኒ ጥራይ ኢሉ ይጽበ ነይሩ። ንሕና እውን ሞራልና ኣይተሰብረን። ዝኾነት ብራሾ እንተኸፊትካ ሽንቲ እያ ትጸንሕ። ዋላ እቲ ኮስ ከማን በሶሲ ብሽንቲ ተበጽቢጹ እዩ ዝጸንሕ። ሕጂ ዋላ ክትበልዕ ኢልካ፣ ዋላ ክትሰቲ ኢልካ እንድሕር ደኣ ንዕኡ ኣምጺኻዮሲ ከም ዘለዎ ሽንቲ ጸንሓካ እሱ ኸኣ። ሕጂስ ዋላ እታ ማይ ናህና ትኹን እምበር፣ ሰኣን እቲ ኣራኽቦ እውን ንሕና እውን ነይርና እዩ ማለት እዩ፣ እቲ ጥምየትን ጽምእን። ህዝባዊ ሰራዊት በቲ ኣብ ማዕሚደን ዒላበርዕድን ዝተጓናጸፎ ዓወታት ሃጢሩ ክወጽእ ከሎ፣ እቲ ብብዝሒ መዳርግቲ ዘይብሉ ሰራዊት ደርግ ምስ ዘመናዊ ኣጽዋሩ ኣብ ጎላጉል ማርሳ ጉልቡብ ተዋሒጡ እዩ ተሪፉ። ካብ ውግእ ማዕሚደ ዝወጹ ወተሃደራት ዘግናኝ ውግያ፣ ዘስካሕክህ ህልቂት ኢሎም እዮም ገሊጾሞ። እቲ ኲናት ናይ ማዕሚዶስ ማይ እዩ። ዋላ ንዓና ዋላ ንዕኦምስ ማይ እዩ ነይሩ ኲናትና። ሕጂ እቲ ኲናት ማይ ስለ ዝነበረ፣ ንሕና ማይ ክመጸና ክእል ነይሩ፣ ግን ክሻፋ እዩ፣ ከቢድ ብረት ኣሎ፣ ገለ ኣሎ፣ ክሃርማኻ እየን። በተን ዘለዋኻ ኢኻ ትናበር። እሳተን ግን ተዓጽየን እየን። ብምሉአን ብራሾ ክስታይ እየን መሊአንኦ፣ ሽንቲ እየን መሊአንኦ። ሕጂ እተን ቀዳሞት ሽንቲ ከም ዝመልኦ ንፈልጥ ኢና። እቲ መጥቃዕቲ ምስ ሓለፍና ግን ኣብታ ታንኪ ከይድና። ጻሕሊ ኣስመራ ገፈርፈርፈርፈር ትብል ደርሆ ትጸንሐና። ደርሆ ሓደ ሰብ ስጋ ከይበልዕ ስቃጥላ ኢና ተባሂልና። ድሓር እንዳጎየየት ሽካን ወዲ ኣርባዕተን ዲብ ኢሎም ኣብታ ታንኪ፣ "ውይ፣ ብራሾ ረኺብና፣ ብራሾ ረኺብና" ብሉ። "ዋ፣ ስቲኒ፣ ስቲኒ" ብሎም። ሕራይ ገለ ኢሉ ሕጂ ቅድም ዝወዲ ኣርባዕተ ምጻእ ኣቢሉ ክፍት ኣቢሉ ጓዕጓዕ ኣብላ። ጨው ጨው ጥዒማቶ ከምዚ ክስታይ፣ "ዋ፣ ኳትሮ ዲሃይድሬሽን እዩ፣ ግን ደሓን ኣይጠቕመኪ እዩ" ገለ መለ ብለኒ። ኣነ ኸኣ ግድፍ ኣብሎ። ኣምጻእ ኣቢለ ተሰትኹ እታ ብራሾ ሕጂ፣ ዲሃይድሬሽን ኣይኮነትን፣ ዕርዒራህኒ ገለ መለ። ኣታ ወዲ ኣርባዕተ ገለ ኢኻ ስቲኻ ናይ ልቡጭ ኢለ። ኣቲ ስተዮ እንዶ ጽምኢ ኮነና፣ ጎላጉል እኳ ክንከይድ ኢና ገለ መለ እብለኒ ማለት እዩ። ደሓር ኣምጻእ ኣቢለ፣ ዋይ፣ እንታይ መዓት ወሪድና ኢለ ከምዚኣ ገይረስ ፍሕር ተበልኳስ፣ ጭኑ ተበልኳስ ሽቓቕ። እቲ ኣብኡ ስትረጂኖ ሒዙ። ኣታ ወዲ ኣርባዕተ፣ ኣይ ሽንቲ እንዲኻ ደኣ ሂብካኒ ገለ መለ፣ ጓትሮስ ጥንሲ ቁጸሪ፣ ጥንሲ ቁጸሪ። ከምዚ ኢልና ብስሓቕ ኣሕሊፍናዮ። ብምሉኡ ናይ ጸላኢ ማይ ኣይነበረን፣ ብራሾ እዩ። ማይ እዩ ኸኣ ተቓሊሱና። ማይሲ ልዕሊ ፈንጂ፣ ልዕሊ ቡምባ፣ ልዕሊ ታንኪ ማዕሚዶ ሰሪሑልና እዩ። ብየማን እኮ ክፋት ነይርዎ እዩ። ብታንክታትን መካናይዝ ክኸደሉ ዝኽእል ቦታ ነይርዎ። ብጸጋም ነይርዎ። ኣየግፍሕን እዩ። ተተ ቢሉ ጥራይ ተተ ተቲዑ ናብዛ ክሳድ ክሰግር ጥራሕ ናብኣ መጽእ። እተን ኣርሆ ኣነ ከማን ዝክረን እየ። 200 ምሩኻት ምስ ነበራና፣ ሓንቲ ማሚት ኢልዋ፣ ሓንቲ ከኣ ኣነ ዝዝክራ ጽቡቕ ገይረ ኣልማዝ ትበሃል ሰበይቲ ነይራ። ሕጂ እታ ኣልማዝ ቅይሕ ኢላ ቀጣን እያ፣ ሕጽር ኢላ ዋላ እቲ ክትዛረብ ከላ ከማን፣ ዋላ ተማሪኻ ከላሲ፣ ከምዚ ምርኽቲ ኮይኑስ ኣይስምዓን። ገና እቲ መዝሙር ይመስለኒ ኣብቲ ሓንጎላ፣ ሽዑ ኣቤታዊ ሰራዊታችን ገለመለ ገለ እናበለት ትዛረብ ገና። እታ ሓንቲ፣ ብዙሕ ዘረባ ኣይነበራን። እታ ኣልማዝ ትበሃል ሰበይቲ ግን ዋላ ተማሪኻ ከላ እውን ትዛረብ ነይራ ሽዑ። ቅድሚት ሆ እንዳበላ እየን ዝመጻ ነይረን። ምሸት ምሸት ሲ፣ ኩላና ኢና ንሰምዓ ነይርና። ማሚት ሲ ለለ እያ ትብል ነይራ። ብፍላይ ምሸት ክኸውን ከሎ ለለ ትብል፣ ለለ ትብል፣ መወዳእታ እውን ጸኒሓትና እያ፣ ተማሪኻ እያ። ንሳ ስለ ዝሰሓለትና፣ ብኣኣ ስለ ዝተዓወትና፣ ድሕሪ እቲ ውግእ ዝነበረ እውን ኣብ ተዛነ ኢና ነርና። እቲ ኲናትሲ እቲ ጸላኢ ብምሉኡ ስለ ዝተደምሰሰ ኣብቲ ጎላጉልሲ ኢራብ ቀቲልካ ዲኻ፣ ገለ ጌርካ ዲኻ፣ ተጻዊትካ ገለመለ ትሓድር። ልዑል ፍናን ይፈጥረልካ። ስለምንታይ? ተጋዳላይ ናይ ብሓቂ ዘውፅኦ ዘእትዎ ዝፈልጥ፣ ነዚ ኩሉ እዚ ገይሩ ድማ ገና ንጸላኢ ኣብ ሳሕል ከብልዮ ምዃኑ ውግእ መዓሚዳ ኣርእዩና። ምክንያቱ ግብረ ሓይል ሙሉእ እዩ መፂና። በጠለኑ ድማ በጠለኑ እውን ኩላህና ኣይኮንናን። በዚ ዓቕሚ እዚ ንጸላኢ ዓጊትካ ክሳብ ክንድዚ ዝኣክል ታንክታቱን መካናይዙን ክድምስሶ ምኽኣል፣ ስለዚ ህዝባዊ ግንባር ገና ክገብር ከም ዝኽእል፣ ገና ንጸላኢ ሳሕል መቓብር ጸላኢ ክንገብሮ ከም ንኽእል ካብቲ ናይ ውግእ መዓሚደ። ዝኾነ ሰብ በጢሉ ዘሎ ሰብሲ ብኩሉ ሙት ጌርኩም ከይትወስድዎ፣ ፈቲሽኩሞ፣ ረጋጊጽኩሞ ሲ ኩሉ ተፈቲሹ ክሓልፍ ኣለዎ ተባሂሉ። ተፈቲሹ እንዳሓልፈ ከሎ ሓደ ቆልዓ ወዲ ዕፉን ንብልዎ ንዓይ ከም ተረዳእክዎ፣ ዓየ ኢልዎ፣ ሙት ጥዒት እናሃለ ኢልዎ፣ ዓይኑ ሰም ኢላ ቁሊሕ ኢላ ሪኣቶስ፣ እናሃለ ዓይነ ቆቋሕ ኢላ ጥዒት እናሃለ ኢልዎ፣ በላ እንደመሰ ኢልዎ፣ ምክንያቱ ሙት ሓዊሱ እዩ። በላ መይተ እንዴ ኢላቶ፣ ተትመት ደኣ ትዛረበለኺ ኢልዋ። ዓየ እንዳጎየ መፂኡ ሓፈል በል ኢሉ ምስቶም ምሩኻት ሓዊሱ ወሲድዋ። ጸላኢ ሲ ብመሰረቱ ኣብ መዓሚደ እቲ ገዚፍ ዝኾነ ሞት ዝወረደሉ እዩ። ምክንያቱ ኣብ መቕሎ ኣትዩ ማለት እዩ፣ ከም ንዓይ ኮይኑ ዝርዳእኒ። ኣብ ካልእ ግንባራት፣ መጥቃዕቲ ትወስደሉ፣ ኣጥቂዕኻ ትወስዶ፣ ውሑዳት ትቐትለሉ፣ ተልቅቖ፣ ይምለስ፣ ከምዚ እዩ። ኣብ መዓሚደ ግን ጠቕሊሉ እቲ ሰራዊት ናይ መዓሚደ ኣብኣ ይጠፍእ እዩ። ስለዚ ኣነ ካብ ኩሉ ውግኣት ዝፈልጦ መዓሚደ እቲ ዝኸበደ ኲናት፣ እቲ ዝኸበደ ክሳራ ናይ ጸላኢ ገይረ ዝርድኦ። ድሕሪ ጸላኢ ንድሕሪት ምምላሱ ግን ሩፍታ ተፈጢሩስ፣ ከምቲ ዓንተቦ ዝበለቶ፣ ኢራብ እንዳቐተልካ፣ ኣነ ሓደ ካብቶም ደሓን ተንሽን ዝነበረኒ ሰብ እየ ነይረ። ጋንታና ብሓቂ ካብቶም ኩሉ ግዜ ጤሌቦ ትትረርን ትምሳሕን ዝነበረት እያ ነይራ። ዝኸበርኩም ተኸታተልቲ መደብና፣ ንሎሚ ዝበልናዮ ትሕዝቶታት መደብ ዋልታ ዝተኸታተልኩሞ እዩ ነይሩ። ኣብ ዝቕጽል ብኻልእ ዝተፈለየ ትሕዝቶ ክነራኽብ ኢና። ክሳብ ሽዑ ሰናይ ቅነ።